أرست زينام بايتو وكلت حزبي شمت 16 ديانو لعلوت بيت فردي فيدرال أصدقهم حمسان سلستن شي هكتار مريت نمحواي وفر عقب حمد المايني سالت كمزلو بيرو حرشا كل التقراي فليتهم ካብ ዜና ወፃኢ ስዊድን ናብ ትካል ወተሃደራዊ ቃል ኪዳን ሰሜን አትላንቲክ ኔቶ ብወግዒ ምጽምባራ ተሓቢሩ سلام طعنا بلاي كرات تملكتنا كما يتخنو زيناتنا حزنا مصينا لنا مزيناتات انا ابراهيم فسايم بايتو كلت حزبي شمت 16 ديانو لعلواي بيت فردي فيدرال اصدقهم شاد شاي بايتو كلت حزبي فيدرالي سالساي عامت زبن سراح مبل 16 سرو اخيبا اكايدوم ابتي اخيبا دمام ابيت فردي سرعه داينت ممحياشن مزمانن شمت ديانو لعلواي بيت فردي فيدرال مرميرو أصدقهم أبالات تبايتو شمت ديانو ملكيتوم أبزحبو حساب سرعة داينت نتهاجر كمسل كمزلو بمقلات داينت ناس نت نكلو هتحساسي بوملوم ديانو نشمت انت ململو فتناتات كمزوصدو زي تقلت انتخون أمرار صوون إثيوبيا كمسل كمزقبرت حبيرو لهم شمت زصدق اللهم ديانو لعلواي بيت فردي فيدرال هاجرن حزبن نمغلغال قال محلا فصيمم تبايتو كلت حزبي كابزي بتوساخي اب رقيق اواج عدغيت نبرت منغستن بمحدار نملكيتو نزقرب صبصاب وسان حساب كمون اب رقيق دنبي ممحدر سرحتنياتات بعال مزي مراخبتي حفاش بزملكه زقرب وسان حساب بممرمار كم زصدق تصبيتي جبر منغستي زخونه يكون حطو علني مزبل ابال حيلي نمزتاي دلو كم زخونه مينستر سلام افليتوم تكال سلام ايثيوبيا مستكال ترادو امريكا ويون يو اس ايد بمتحبر اب كل الامحرا زتولع غنصي بزتن بسلاماو منجد نمفتح زغبرو صعرتات المدغاف علامه زغبر مدرخ زته زتفلالي مدارك تاكلات اب استرخبلو يكايدلوم منستر ديتا منستر سلام دكتور كيردين تزرام ابتي مدرخ زته اب ايثيوبيا زغاطمو غنصتات ناي نوح تاريخ زنان مسلن حجر زبلاش كمون زيغاتات زغد كم زخونه ام غليصوم بمخانو منغستي زخونه يكون حطلني مسبل حيلين مزتاي دلو كم زخونه ارغاغيصوم اب امحرا اوروميان كالوت كابتاتن زغاطمو غنصتات بلعلነት حساب مفتح حساب نمحاب عتوب الناسرا كم زخنون ابرهم لهم تكال سلام ايثيوبيا زلاقي حاجراوي سلام دحنتن مرغغات انا غبرو زركب صعري بمنعاد كالتون اب زلاق سلام لمعاتن بصحيتهم نكواصو محتاتهم غلغالو زينا ايثيوبيا صبصيبلهم أبوتات أرثوذكس توادو بيتكريستيان إثيوبيا أب مزكة عاوت عدوى عدة الساليتهم كاب استفلالي كابتات إثيوبيا استعدمو أبوتات أرثوذكس توادو بيتكريستيان إثيوبيا أب مأخل مزكرة عاوت عدوى عدة الساليتهم أبتي مرحق قبري كنتيبا محدار الدسابة أدانج أبابي نتم عدة نياتات مبريهبن توم عدة نياتات تاريخ جاقنة صنعات بزمتن مقد تاريخ زسندم تولد زمحارلون تكال مخانو ابتوان زنبر حدنت بزغلصن ملكعو مهناصو كم زحغوسم ون غليصوم مقد اير ايثيوبيا طرعنات بممرمار قبو مستخاخل سقمتي كم زوسد افليطلوم ات مقد اير ابزي سمون مس اوهاب اغلغالوت تغعستي معرفه نفرت بولي تزاميدو اب استفراليو محبراو مراقب غصات طرعنات يزرغحو كم زلو مغنزابو غليصلوم كاب عماويلو نزقربو طرعناتن ريتوتاتن طمتز كم زخونه بمغلاص
ነቲ ከይዲ ክከታተሎ ከም ዝጸንሐ ኣዘኻኺሩ ስለዝኾነ ዝስምዑ ዘለዉ ጥርዓናት ብምምርማር ግቡእ መስተኻኸሊ ስጉምቲ ከም ዝወስድ እውን ኣፍሊጡሎም እቲ መገዲ ኣየር ንዓማዊሉ ምቹውን ቅልጡፍን ግልጋሎት ምሃብ ቀንዲ ዕላምኡ ከም ዝኾነ እውን ሓቢሩ እዩ كبرات تملكتي حزر ما بزرزر نابز حزنايم زيناتاتي كحلف هنصت فابريكا سمينتو لمي انتزازم نلمعات كونستراكشن اندستري تيبيا زي تكا اجام كمزهلو مكتل قداماي مينستر تمسገን ጥሩነህ ገሊጾም እቲ ፋብሪካ ሙሉ በሙሉ ተዛዚሙ ናብ ዝተማልአ ምዕራፍ ንኽሰጋገር ኣብ ክፍሊት ካሕሳን ኣብ መሰረተ ልምዓት መገድን ዝተልዓሉ ሕቶታት መልሲ ንምሃብ ከም ዝስራሕ እውን ተሓቢሩሎ ንጸብጻብ ጌታቸው ባልቻም ሙሉ ብርሃን ግርማይ بمكتل قداماي مينستر تمسገን ጥሩነህ ዝተመርሐ ጉጅለ ላዕሎት ሓለፍቲ ኣብ ክልል ኣምሓራ ዞባ ሰሜን ሸዋ ወረዳ እንሳሮ ዝርከብ ህንጸት ፋብሪካ ሲሚንቶ ለሚ ዑደት ኣሳሊጦም ምክትል ቀዳማይ ሚኒስተር ተመስገን ጥሩነህ ፋብሪካ ሲሚንቶ ለሚ ምፍራይ ናብ ዝኽእለሉ ወሳኒ ብርኪ ከም ዝተሰጋገረ ገሊጾም እዮም እንግዲህ ፋብሪካው በጥቂት ወራት ውስጥ የሚመረቅ ነው እዚ ፋብሪካ ኣብ ዝሓፀረ እዋን ክምረቕ እዩ ስራሕቲ ሲቪል ከም ዝተወደር ኢና ስራሕቲ ኤሌክትሮ ሜካኒካል እውን ልዕሊ 17 ሚእታዊ ከም ዝኸደ ርኢና ኣለና ብዝተፈላለየ ምክንያት ዝደንጎዩ ስራሕቲ ለይትን ቀትርን በመስራሕ ናብ ዕዳጋ ወፂኡ ዋጋ ሲሚንቶ ከም ዝረጋጋእ ተስፋ ተነቢሩሉ ኣሎ መፂና ዑደት ብምግባርና እውን ተሓጒስና ኢና እናተዛዘመ ዘሎ ፋብሪካ እዩ ዝቐረዩ ስራሕቲ እውን ኣለዉ ነዞም ስራሕቲ ብቕልጡፍ ወዲኡ ናብ ዕዳጋ ምህርትታቱ ዝቐርበሉ ኩነታት ንምምዕርራይ ክንሰርሕ ከም ዝግበአና እውን ኣብ ገምጋም ርኢና ኢና ህንጸት እቲ ፋብሪካ ተዛዚሙ ናብ ዝተማለ ስራሕ እንተኣቱ ኣብ ልምዓት ኮንስትራክሽን ኢንዱስትሪ ዘይትካ እጃም ከም ዘለዎ እውን ገሊጾም እዮም በአገር ደረጃ ያለውን የሲሚንቶ እጥረት በጣም በከፍተኛ ሁኔታ በብርካ ሀገር ዘሎ ሕጽረት ሲሚንቶ በዝላዓለ ብርኪ ዘረጋግዕ እዩ ክሳብ ሕዚ ካብ ዘሎ ምህርቲ ዕጽፊ ከም ዘፍርውን ይግመት እቲ ፋብሪካ ኣብ ክልል ኣምሓራ ምዃን ድማ ነቲ ክልል ዝላዓለ ረብሓ ይህልዎ ርእሰ ምምሕዳር ክልል ኣምሓራ ዝኾኑ ኣረጋ ከበደ በወገኖም ፋብሪካ ሲሚንቶ ለሚ ሙሉእ ብሙሉእ ንኽዛዘም ኣብ ክፍሊት ካሕሳን ኣብ መሰረተ ልምዓት መንገዲ ዝለዓሉ ሕቶታት መልሲ ንምሃብ ከም ዝስራሕ ገሊጾም እዮም ለሚ ሲሚንቶ ፋብሪካ ውጤታማ ለመሆን አሁንም ፋብሪካ ሲሚንቶ ለሚ ውጤታዊ ንክኸውን ዘጋጥሙና ጸገማት ኣለዉ ካብቶም ዘጋጥሙና ጸገማት እቲ ሓደ ብመንግስቲ ክልል ኣምሓራ ዝፍታሕ እዩ ንኣብነት ካሕሳ ምስ መሰረተ ልምዓት መንገዲ ተታሒዙ ጸገም ተላዒሉ እዩ ነዞም ዝተለዓሉ ጸገማት ብዝኸኣልናዮ ንምፍታሕ ጻዕሪ ክንገብር ኢና ምክትል ስራሕ መካየዲ ፋብሪካ ሲሚንቶ ለሚ ዝኾኑ ኣበበ በቀለ በወገኖም ሓፈሻዊ ስራሕቲ ሲቪል ከም ዝተዛዘመ ብምግላጽ ስራሕቲ ህንጸት ሜካኒካል 92 ሚእታዊ ከም ዝበጽሐ አብሪሆም እዮም ፕሮጀክቱ እንግዲህ እንደተናገርኩ በጥሩ ሁኔታ እየሄደ ነው ያለው እዚ ፕሮጀክት ጽቡቕ ብዝበሃል ኩነታት እናኸደ እዩ ዝርከብ ምስ ድሕንነት ተታሒዙ ጸገማት ይጋጥሙና እዮም እዚ ኮይኑ ናሃሎ ግና ኣብዚ ሕዚ እዋን ልዕሊ 5,000 ንዝኾኑ ስራሕ ዕድል ተፈጢሩ እዩ ሙሉእ ብምሉእ እንትዛዘም ድማ 20,000 ንዝኾኑ ወገናት ዕድል ስራሕ ዝፈጥር ዓብዪ ፕሮጀክት ምዃኑ ክገልጸልኩም ይፈቱ ፋብሪካ ሲሚንቶ ለሚ እንትዛዘም ኣብ መዓልቲ 10,000 ቶን ዓቕሚ ምፍራይ ዝህልዎ እንትኾን 2.2 ቢልዮን ዶላር በጀት ተታሒዙሉ ኣብ ህንጸት ከም ዝርከቡን ተገሊጹ እዩ 53,000 ሄክታር መሬት ንምሕዋይ ወፍሪ ዕቀባ ሓመድን ማይን ይሳለጥ ከም ዘሎ ቢሮ ሕርሻ ክልል ትግራይ ኣፍሊጡ እቲ ወፍሪ ኣብ 1349 ተፋሰሳት ዝሳለጥ እንትኸውን 854,000 ህዝቢ ዝሳተፈሉ ምዃኑ እውን ተሓቢሩ ኣሎ ኣባዲ ደመቀ ኣብዚ ጉዳይ ተወሳኺ ኣለዎ ሕውየት ከባብን ሃፍቲ ተፈጥሮን ኣብ ምንቅስቓስ ኩለንተናዊ ሕርሻን ሃፍቲ እንስሳን ዕዙዝ ግደሎም ዝንፍጻም ኣብ ክልል ትግራይ ወፍሪ ዕቀባ ሓመድን ማይን የሳልጣሎም ከም ሴክተር ከም ሕርሻ ኻኒ ዘለና ዓቕሚ ፀንቂቕና كمي مواصفات نقبر في عرس مركوسا تمسريتنا كمي مفتاحات نفتر زبل نجر كم حدا عن فتح ختنا نسرح زلنا بزوج دايزي كماتهم تحدى كم تجري نوصل نبرنا قدم يلون نتوقع نبرنا أنفت محواي حافظ فترة مسرح زجبرة حرش هذا مرحلة معتين داستريلنا تبجيسنا إنا نسرح زلنا سلزي أبز كريتيكال تايم بوين ناون
ሕብረተሰብና እቲ ናይ 20 መዓልቲ ነፃ ወፍሪ ዝበሃል ናይ ዕቀባ ሓመድ ማይ ስራሕቲ እናስራሕ ይርከብ ዝሕዝ ሰዓት ካብ 28 ጥሪ ክሳብ ባሕቲ ለካቲት ጀሚሩ ናይ ወፍሪ ሰማዕታት ዝብል ነይሩ ናይ ፈተና እዋን እሱ ሰሪሑ ምስ ገምገመ ድማ ናይ 2 መዓልቲ ገምገማ ካይዱ 4 ለካቲት ከዓኒ ትስሩዕ ወፍሪ ናይ 20 መዓልቲ ነፃ ወፍሪ ተጀመረሉ ኩነታት ዘሎ በቲ ዝሳለጥ ዘሎ ወፍሪ ዕቀባ ሓመድን ማይን 53,000 ሄክታር መሬት ኣብ ክልል ትግራይ ንምሕዋይ ተዓሊሙ ይስራሕ ምህላው ዝተሓበረ እንትኸውን ኣብ 1349 መፋስስቲ ኣብ ኩለን ዞባታት ትግራይ ይሳለጥ ምህላው ተሓቢሩ ከባቢና እንተዘይሕይና ናይ ሕርሻ ምንቅስቃሴና ወይ ከዓ ንጥፈታትና ክዕገት ይኽእል ዝብል ኣምር ምስ ዝሓዝና ናይ ግድን ከባቢና ሕዊና ኢና ሃፍቲ እንስሳ ክንቀሳቀሱ ንኽእል ከባቢ ሕዊና ኢና መስኖ ክንቀሳቀሱ ንኽእል ከባቢ ሕዊና ተኻሊእ ናይ ሕርሻ ንጥፈታት ክንውግን ንኽእል ስለዝኾነ ናይ ግድን ኣፍታ ናይ ወፍሪ ዕቀባ ሓመድ ማይን ካብ 4 ለካቲት ጀሚሩ ስሩዕ ወፍሪ እናተሳለጠ ዝርከብ ኣፍተን ናይ ስራሕ ሰዓታት ማለት እዩ ስለዚ ኣብዚ 53,000 ሄክታር ዝኣክል መሬት ንምድሓን ተሓሳብ ተገይሩ ስራሕ ዘሎ ልዕሊ 854,000 ዝኾነ ህዝቢ ድማ ክኸትት ተፅቢት ይግበር ኣብ 1349 መፋስሳት ኢና ስራሕ ዘለና ኩለን ዞባታት ዘሎ ማለት እዩ ካብ ዞባ ደቡብ ጀሚሩስ ካብ ሰሜን ምዕራብ ዘሎ ኣጠቃላለ ኣብ 5 ዞባታት ማለት እዩ እና እዚ ንምስራሕ ክሳብ ሕዚ ናይ 16 መዓልቲ ወፍሪና ወፊራ ዘለና ጉናጉኒ እቲ ወፍሪ ዕቀባ ሓመድን ማይን ዝተፈላለዩ ተኽልታት እናተተኸሉ ከም ዝርከቡ ብምሕባር ኣብዚ ኸይዲ ተሳትፎ ሕብረተሰብ ልዕል ምዃኑ ተገሊጹ ስለዚ ደረቕ ዕቀባ ሓመድ ማይን ክንስራሕ ኮልና ድማ ባዮሎጂካል ምልባስ ኣድላይ ስለዝኾነ ወይ ከዓ ብስነ ህይወት ምድጋፍ ኣድላይ ስለዝኾነ ብስነ ህይወታዊ ዝድገፈሉ መንገዲ እውን እናተፈጠረ ይርከብ ዝተፈላለዩ ናይ ዒራ ዝዕረ ዒቃ ዝኣምሰሉ ተኽልታት እውን ዝተኽለሉ ኣሎ በለሳት እውን በበኻቢር ዝተኽለሉ ኩነታት ኣሎ ኣብቲ ዝሓዊ ዘሎ መፋስሳት እዚ እናገበርና ኢና ናብቲ ካሊእ ክንሓዊ ኢልና ሓሲብና ዘለና ስለዚ ኣብዚ እቲ ናይ ህዝብና ኮሚትመንት ክንሪኦ ከለና ልዑል ተበግሶን ልዑል ሞራልን ዘለዎ ሕብረተሰብ እዩ ምክንያቱ ጥሚ እንዳሃለወ ኣብ ጥሜት እንዳሃለወ ኣብ መከራ እንዳሃለወ እታ ዝለመዳ ን2 ዓመት 3 ዓመት ናቋርፃ ፀንሐ ናይ ዕቀባ ሓመድ ማይን ወፍሪ ብዕቱብ ስርሕሉ ኩነታት ተፈጢሩ ኣሎ ማለት እዩ ስለዚ እቲ ኣጠቃላሊ መንፈሱ ርኢኻ እቲ ሕብረተሰብ መሬት ተረኺቡ ዘይፈንቅሎ ነገር ኣይህሉን ኩሉ ነገር ክሰርሕ ይኽእል እዩ ዝብል ነገር ሓድ ዝወስድና የለሰኒ ማለት እዩ ስራሕትታት ዕቀባ ሓመድን ማይን ክልል ትግራይ ቅድሚ ሕዚ ዓለም ለኸ ኣፍልጦ ዝረኸበ ምንባሩ ይፍለጥ እዩ ብሰዓብቲ እምነት እስልምና ልዑል ቦታ ዝወሃቦ ጾመ ወርሒ ረመዳን ማሕበረሰብ ሙስሊም ብምትሕስሳብን ብምትሕግጋዝን ትእዛዝ ፈጣሪ ብምፍጻም ከሕልፎ ከም ዝግባእ ሓላፊ ቤት ጽሕፈት ሓፈሻዊ ቤት ምኽሪ ጉዳያት እስልምና ሓጂ መሐመድ ካሕሳይ መሐመድ ንኢቲቪ ብስልክ ዝሃብዎ ሓበሬታ ገሊጾም ሰብኣውነት ሰላም ሓድነትን ፍቕርን ዝጠናኸረሉ ወርሒ ክኸውን ከም ዝግባእ እውን ሓጂ መሐመድ ካሕሳይ መሐመድ ኣገንዚቦም ኣለዉ ድሃብ ያሲን ኣዘራሪባቶም ኣላ ካብ 5 أركانات እስልምና ሓደ ዝኾነን ብሰዓብቲ እምነት እስልምና ልዑል ክብሪ ዝወሃበ ወርሒ ጾመ ረመዳን ማሕበረሰብ ሙስሊም ትእዛዛት ብምኽባርን ብምፍጻምን ከሕልፎ ከም ዝግባእ ሓላፊ ቤት ጽሕፈት ሓፈሻዊ ቤት ምኽሪ ጉዳያት እስልምና ትግራይ ሓጂ መሐመድ ካሕሳይ መሐመድ ገሊጾም بسم الله الرحمن الرحيم الحمد لله رب العالمين الصلاة والسلام على رسول الله صلى الله عليه وسلم أما بعد مو بمجمريا انكو نحد الشحن 445 عامة هجرية ويخلت الشحن 16 عامة للدات نملأ مسلم محبرسب رمضان انكو عبد حكم كوليفوتي بمغطال ورح رمضان ببعمته زمت انتهون 10 تخلت ورحي حدا ورحي إذا على سب كم من قدنيا كم حمام وزائل اللب ملؤ كتعوم يفكر مالتي المسلم محبرسب سلذي رمضان كنقول كلنا كم مبلع كم مستعي راح مطعمتين خونس كم مرعي كم النجار كحمام مسمع كلهم كم النجار تلتلخو كحمام النجار كم مرعي تلتلخو كحمام مرعي كم مخاد تلتلخو دمو حمام بوتا كم مخاد بإيد للعالو نجارات دما زي حقها كم العال كلهم مقطعوا مالتي رمضان كل سب نام مسكيت نام دعوة نام قراءات نام علمي إيه الخدمة
ኣብ ረመዳን ብዙሕ ነገር ትመሃሪኻ ማለት እዩ ስለዚ መምሃር ጥራሕ ተይኮነ ምትግባር እንድሕር ኮይኑ ካብ ረመዳን ወፃኢ ድማ ክትሰርሖ ኣለካ ማለት እዩ ኣብ ወርሒ ረመዳን ብዙሓት ሰናይ ሃይማኖታዊ ተግባራት ዝፍጸምሉ ወርሒ እዩ ዝበሉ ሓጂ መሐመድ ካሕሳይ መሐመድ ኩሎም ተግባራት ብኣግባቡ ክፍጸሙ ይግባእ ኢሎም ኣብ ረመዳን ብዙሓት ነገራት ይደሓዙ ረመዳን ክመጽእ ተሎ ካብቶም 5 ኣርካናት ኩሎም ብሓደ ይመጹ ሓደ ዘካ ክንብል ከለና ኣብ ረመዳን ይመጽእ ወላ ኣብ ረመዳን ብዓመት ኣይኮን ግን ዓመት መፍለጢ ገይሩ ለሓስቦ ኩሉ ነጋዴ ንከይርስዖ ረመዳን እዩ ስለዚ ኣብ ረመዳን ዘካ ይወጽእ ሓቂ ናይ ሰብ ከይበልዕ ምእንቲ ኣብ ረመዳን ይገብሮ ስለዚ ዘካ ካብቶም ሩክኒ እዮም ስለዚ ዘካ ብኣግባብ ክወጽእ ኣሎ ብኣግባብ ወፂና ድማ ብኣግባብ ዝወሃብ ሰብ ክንህብ ኣለና መሃብ ድማ ካብ ዘለካ እዩ እምበር ካብ ዝተረፈካ ይኾነ ካብ ዘለካ ምክፋል እዩ ትብል ዓብይ እሞ ሰባት ክጽገሙ ከለዉ ምሕጋዝና ሰባት ክስእኑ ከለዉ መሃብና ሰባት ክሓሙ ከለዉ ናይ ሕክምና ወጻኢ ክንሽፍን ከለና አላህ ስብሓነሁ ወተዓላ ድማ ናቱ ዓክሲ ናቱ ቅያር ብዙሕ ነገር ብዙሕ ኣጅርታት ይበና ማለት እዩ ብምዃኑ ኣብ ወርሒ ረመዳን ዝግበር ምትሕግጋዝ ሰብኣውነት ዝገልጹ እዩ ዝበሉ ሓጂ መሐመድ ካሕሳይ በዚ እውን ኩሉ ማሕበረሰብ ብምትሕልላይን ብምትሕግጋዝን ክሕልፎ ከም ዝግባእ ሓቢሮም ሰብኣውነት እስልምና ቀዲሙ ይህብ ማለት እዩ ሰብ ክኾን ከሎ እዩ ንሰብ ክሰድድ ዝኽእል ማለት እዩ ናይ ሰብ ባህሪ ክላበስ ከሎ እዩ ሕስነል ኩሉቅ ክህልዎ ከሎ ማለት ብእስላም ድማ ማለት ስለዚ ሰብኣዊነት ክህልዎ ተሎ እዩ ንሰብ ዝረድእ እሞ ትረድእ ተለኻ ሰብኣውነትካ ተረጋግጽ ኣለኻ ምዃንካ ምእማን እዩ ብተወሳኺ ሰላም ሓድነት ምክኣልን ብምፍጣር ብምትግባርን ኩሉ ሕብረተሰብ ክሕልፎ ከም ዝግባእን ኣቦታት ሃይማኖት እውን ኣብ ምጥንኻር ሓድነት እጃሞም ክዋጽኡ ይግባእ ኢሎም ካሊእ ድማ መሃብ ጥራሕ ይኮነይ እስልምና ኣስተምህሮ ሰላም ሓድነት ፍቅሪ መከኣል ሓቢርካ ናይ ምንባር እሰት ድማ እስልምና የምህር እስልምና መሰረቱ ሰላም እዩ ሰላም ድማ ይሰብኽ እዚ ክንብል ከለና ግን ብተግባር ድማ ክኾን ክኽእል ኣለዎ ስለዚ ሰባት ኣብ መንጎና ይኹን ኣብ መንጎ ሃይማኖት ምስ ሃይማኖት ወይ ድማ ኣብ መንጎ ሃይማኖት ካልእን ካልኦት እምነታት ዘሎ ዘይምቅድዳው ቀዲሙ ሃንድል ክገብሮ ልግባእ ቀዲሙ መፍትሒ ክህብ ልግባእ እስልምና እዩ ንምንታይ ነቢ ዓለይሂ ሰላቱ ወሰላም ብዙሕ ዓይነት ብዙሕ ሰሪሖም ብዙሕ ኣምሂሮምና ብዙሕ ተናጊሮምና ኣጅሩ ድማ ትለዓለ እዩ ማለት እዩ ሱልሒ ምግባር ዕርቂ ምፍጣር ሓድነት ምፍጣር እስልምና ዝሰብኽ ማለት ስለዚ ጦርነት ኣድላይ ከም ዘይኮነ ኣብ መንጎ ብሄራትን ብሄረሰባትን ዘሎ ሓድነት ተጠናኺሩ ክኸድ ብዓልየት ብዘርኢ ነቢ ዓለይሂ ሰላቱ ወሰላም ዘረኝነት ጥንቢ እያ ኢሎምና ማለት እዩ ስለዚ እከለ ትግራዋይ እዩ እከለ ዓፋር እዩ እከለ ኦሮሞ እዩ እከለ ኣምሓራ እዩ ከይኮነስ እከለ ሰብ እዩ ልብል ወይ ድማ ከም ሃገር ድማ ኢትዮጵያዊ እዩ ልብል ሒዝና ኣብ ሓደ ኣብዛ ዓለም እዚኣ ክንነብር ተለና ንኣላህ ስብሓነሁ ወተዓላ ክንግዛእ ክንፍጠር ተለናስ ስኢልና ይኮንና መፂና ዕላማ ኣለና ማለት እዩ ኣንሕና ልመፃናሉስ ኣብዛ ዓለም እዚ ዝሰራሕናዮ ኣብቲ ዓለም እቲ እንረኽቦ መንድ ወይ ድማ ኣጅሪ ንምሕሳስ እዩ ማዕድ ዜና ብምክታል ትርከቡ ክቡራት ተመልከትና ሕዚ ድማ ናብ ዜና ዕዳጋ ክሰግር መንግስቲ ናህር ዋጋ ንምርግጋዕ ዓሊሙ ዝተናበበ ስጉምቲ ፖሊሲ ገንዘብ ፊስካልን ምስሳን ፍርያትን ይወስደሉ ክብሉ ሚኒስትር ዴታ ሚኒስትር ገንዘብ ዶክተር ኢዮብ ተካልኝ ገሊጾም ኣብ ኢትዮጵያ መሰረታዊ ጸገማት ህዝቢ ካብ መንጎ ዝኾኑ ቁጠባዊ ዛዕባታት ሓደ ናህር ዋጋ ከም ዝኾነ ተገሊጹ ብፍላይ ኣብ ትሑት ናብራ ዝርከቡ ክፋላት ሕብረተሰብ ናይ ምዕዳግ ዓቕሞም ትሑት ብምዃኑ ናህር ዋጋ ብመሰረት ዝፈጥሮ ጽዕንቶ ተጎዳእቲ እዮም ስለዝኾነ መንግስቲ ናህር ዋጋ ንምርግጋዕ ዓሊሙ ዝተናበበ ስጉምቲ ፖሊሲ ይውሰድ ከም ዘሎ ዶክተር ኢዮብ ተካልኝ ተዛሪቦም ትካላት ብትሑት ወጻኢ ቅልጣፈን ምህዞን ብምውሳኽ እወንታዊ ውፅኢት ዘለዎ ምንቅስቃስ ይገብራ ከም ዘለዋ ምግላጾም ግልጋሎት ዜና ኢትዮጵያ ጸብጺብዮም ኣብ ብሔራዊ ባንኪ መመሓየሺ ፖሊሲ ገንዘብ ብምግባር ውሳነታት ከም ዝተመሓላለፈ እውን ተዛሪቦም ስለዝኾነ ብሔራዊ ባንኪ
መጠን ልቃሕ መንግስቲ ምግዳቡ ዕብየት ልቃሕ ባንክታት ካብ 14 ሚእታዊ ንከይሓልፍ ምግባሩ እውን ገሊጾም ሕዚ ድማ ዜና ወፃኢ ስዊድን ናብ ትካል ወታደራዊ ቃል ኪዳን ሰሜን አትላንቲክ ኔቶ ብወግዒ ተጸንቢራ ቀዳማይ ሚኒስትር ሃገር ኦልፍ ክሪስተንሰን ከም ዝበልዎም ጸጥታ እቲ ዞባ ካብ ካልኣይ ኩናት ዓለም ናብዚ ዝለዓለ ስጋት አንጸላሊብዎ ይርከብ ኢሎም ነዚ መበገሲ ብምግባር ውሕስና ድሕነት ንምርካብ ናብ ኔቶ ንምጽንባር ከም ዝወሰነት እውን ኣፍሊጦም ዋና ጸሓፊ ኔቶ የንስ ስቶልተንበርግ ቦገኖም ስዊድን ናብ ኔቶ ምእታዋ ፕሬዚዳንት ፑቲን ዝሓዝዎ ስትራቴጂ ምዕብላል እቲ ከባቢ ምፍሻሉ ዘመላኽት እዩ ኢሎም ፕሬዚዳንት ሩስያ ቦገኖም ስዊድንን ቅድም ኢላ ናብቲ ቃል ኪዳን ዝኣተወት ፊንላንድን ናብ ኔቶ ምጽንባርን ስዒቡ ዝመፁ ስጋታት ንምእላይ ብስትራቴጂካዊ ኣንፈት ምዕራብ ወታደራዊ ዓቕሚ ሩስያ ከም ዝጠናኸር ገሊጾም እዮም ተመልከቲ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ባይቶ ወከልቲ ህዝቢ ሹመት 16 ደያኑ ላዕለዋይ ቤት ፍርዲ ፌደራል ኣጽዲቑ ሓምሳን 3,000 ሄክታር መሬት ንምሕዋይ ወፍሪ ዕቀባ ሓመድን ማይን ይሳለጥ ከም ዘሎ ቢሮ ሕርሻ ክልል ትግራይ ኣፍሊጡ ካብ ዜና ወፃኢ ስዊድን ናብ ትካል ወታደራዊ ቃል ኪዳን ሰሜን አትላንቲክ ኔቶ ብወግዒ ምጽንባራ ተሓቢሩ እምባርከስ ተመልከቲ ብኣይ ወገን ዝነበሩ ዜናታት ኣብዛዚ መለኹ ስዒቡ ጸብጻብ ስፖርት ሒዙ ፍጹም ካሳናኹም ከብል እዩ ወገነይ ሰላም